ኣብ ተጠንቀቕ ርእሲ ደኒኑ፣ ሒደት ካልኢት ህድኣት ሰፊኑ፣ እቲ ዝኽሪ ብሕልና ኮይኑ፣ ዋላ ተረሓቑ ሓመድ ተደደፍኑ። ኣብዛ ናይ ሓጻር ግዜ ሕልና ርሑቕ ምስ ተጓዓዘ፣ ኣእምሮና ብሓሳብ ምስ ተታሕዘ፣ እቲ ርክብ ምስቶም ህሉዋን ዘይመዋትያን፣ ከም ናይ ትንሳኤን ህይወትን፣ ኣብ ጸሎትን ማህሌትን፣ ኣብ ዱዓን ሰላትን፣ ኣብ ፍኖትን ብርሃንን፣ ኣብ ትማልን ጽባሕን ዝኽየድን ዝብጻሕን። ኣብዚ መዓልቲ መብጽዓ ድምጺ ጸናጽል ዝስምዓ፣ ሽምዓን ጥዋፍን ንውልዓ፣ እነብጽሖ ጸሎት እነዕርጎ ዱዓ፣ ሽም ስዉኣት ዝጽውዓ። ንዝክር። ንዝክር ነቲ ውዕለቶም ብኣንክሮ፣ ናይቲ ተኣምር ሰሃሮ፣ ኩሉ ምስጢራት ዝሰተሮ፣ እንትርፎ ዝወዓለ ዘይነግሮ፣ ዝረኣየ ጥራሕ ዝምስክሮ፣ ምስሎም ብግብሪ እተወቕሮ፣ ሰነድ ታሪኾም እተነብሮ፣ ንቕያታቶም ነስተንትኖ ንዝክሮ። ነቶም በይዛ ናይ ትማሊ ብፍሒኽ ፊሑኽ ከጥምሙ ንቑስሊ፣ ብዘይ ኣያ፣ ብዘይ ከኣሊ፣ ብዘይ ደገፍ ዘታቲ ዘሳሊ፣ ኣይ ንረብሓ፣ ኣይ ንመቕሊ፣ ኣይ ንሃብቲ ተዋህላሊ፣ ኣይ ንጽሩራ ተሰቃሊ፣ ኣይ ንሽመት ተባሃሊ፣ ዘይሃስስ ምኽሮም ምስሎም ተዘካሪ፣ ዘይድምሰስ ታሪኾም ንነባሪ። ኣብቲ ጽንኩር ጉዕዞ ሸታሕታሕ፣ ምስ ዓንተር ቀላጽም ዝነፍሕ፣ ብየማን ብጸጋም ድፍኢት ኣራጋሕ፣ ጽንዓት ኣብ ዕላማ ኣብ ሸቶ ክብጻሕ፣ ክንየሎም ክትርኢ ንጽባሕ። ንዝክር፣ ንዝክር፣ ስዉእ ዝዝክር ህዝቢ፣ ስዉኣት ዘኽብር ኣይእግሞ ስለ ዝኾነ ኸኣ ጀጋኑ ንምፍጣር። ምስሎም መመሊሱ ዝደመቐ፣ ብመትከልን ጽንዓትን እተነድቀ፣ ግብሮም ሰማዒ ዘደነቐ፣ ተምሳል ትርኢቶም ዘብረቕረቐ። ኣብ መዓልቲ ዝኽሪ፣ ኣብዚ መዓልቲ ዝኽሪ፣ ንሕገግብ ዲና ንሕንቕንቕ፣ ንብዓትና ይመጽእ ይዘርቕ። ብሓዘን ድዩ ርእሲ ክድርመም፣ እህህታ መልቀስ ክቑዘም፣ ኣብ ባይታ ክንግርገር፣ ክኽደን ብተጎጋ፣ ድምጺ እህህታን መልቀስን ክስማዕ ኣድራጋ። ንዝክር ሩሕ ዝኸፈሉ ሃገር ዝማህሌቶም፣ ንርስተይ መሬተይ ዜማ ቅኒቶም፣ ንህዝበይ ወገነይ ሕድሮ ውዕለቶም፣ ጽንዓት ተወፋይነት ምስሊ ትርኢቶም፣ ዘይክማህ ዘይጸዓድ ጅግንነት ትብዓቶም፣ ዓወት ንሓፋሽ መውጽኢ ልሳኖም። ኣነ ክሓልፍ፣ ኣነ ክስዋእ፣ ኣነ ክሃጅም ንስኻ ውጻእ፣ ኣነ ክጠሚ ንስኻ ብላዕ፣ ንስኻ ቀጽሎ ከልዕሎ እየ ትጽዋዕ፣ ስጋብ ተርክብ ስጋብ ትጽዋዕ እንዳተባሃሃሉ ከይተገዳድዑ ብውህደት ብስምረት ዝስርዑ ውልቃውነት ስስዕቲ ዝረስዑ ብሓንቲ ቃል ዝጻውዑ ድምጺ ውሽጦም ዝሰምዑ ዘሐብኑ ዘነይቱ ዘኹርዑ ብጭልጋዕ ከብዲ ብዘይ ዓለባ ልቢ ብዘይ ዕንጋሎት ጥበራ ንዓስቢ ሰባት ንዝክር፣ ሰባት ኢና ንዝክር ተምሳሎም ዝዓቢ። ንዝክር ኣይከኣልን ኣይከውንን ዘይፈልጡ ደበንገረ ተስፋ ጋህዲ ዝለወጡ ብታህዲድ ዘይርዕዱ ዕቡያት ዘስገዱ መከራ ሕሰም ዝመለኹ ትምክሕትን ጃህራን ዝደዓኹ ጽጋባን ዕንጉላትን ዘንበርከኹ ኣብቲ ድልያ ንናጽነት፣ ኣብቲ ድልያ ንናጽነት፣ ኣብ ጽምኢ ንዋንነት ንህይወት ክብሉ ብህይወት ኣብቲ ዲንን ሓውን ሓንሓኒ ቁጥዐ ሓጻውን ዓሎቕን ዝርያን ዓመጽን ዝተኸፍሉ ዕርባን ልዕሊ ሰብ ፍጡራት እንተዝኾኑ፣ ልዕሊ ሰብ ፍጡራት እንተዝኾኑ ኩሉ ዝገብሩ ህይወት ዘማእዝኑ ሓይሊ መለኮት ከኣ እንተዝዕደሎም መዓት ምስ ተጋደሉ ነገር ምቐለሎም። ከምዚ ኸማናዮም፣ ከምዚ ኸማና ህሮርማ ዝቐልጦም ፍጡራት እዮም ቀዝሒ ዘንቀጥቅጦም፣ ዓረርያ ትመልኮም ኣብ ባይታ ተውድቖም፣ ማይ ሃይሂ ቡምባ ዝድስቖም። ግን ምጽንፊ ጽንዓት ክብል ዘይብል ንያት ልዕሊ ሰብ ተመጣጢሮም ዘይሰብ መሲሎም ከኣ ንሰብ ፈጢሮም። ከይዲ ገድሊ እንተ ዘይከድዎ፣ ነቲ ስጉሚ እንተ ዘይስጉምዎ፣ ቅድን ሓሳብን እንተ ዘይትልምዎ፣ መኸተን ቅልስን እንተ ዘይገጥምዎ፣ ገጻትን ምዕራፍን እንተ ዘይተምዎ፣ ዝኽርን ታሪኽን ከኣ እንተ ዘይቅልምዎ፣ ከምዛ ዘይተፈጠርና ከምዛ ዘይተፈጠርና ከም ትማል እንተጓሓፍና ኤርትራውያን ዝጽውዑ ነይሮም ከም ተባሃልና። ሰላም ዝዝምሩ ባህታ ዝረኣዩ ጅማር ዕላምኦም ከብጽሕዎ ብሽትኡ ደመኛ ጸላኢ ግን ጥፍኣት እዩ ዕላምኡ። ንዝክር፣ ንዝክር ነቶም ስለ ናጽነትን ሓርነትን ንፍቕሪ ሓቅን ውሽጥን ንርግብ ሰላምን ለውሃትን ኣብራኾም ዝተጓዓዞ ዛራ ደሞም እኳ ዝወሓዞ። ኣብቲ ዓረር ዝዘነቦ መስተርሆት ዘይርከቦ ባሩድ እናተለምጸ ሰለይ ክብሉ ኣመላጸ። ዝፍራህ እዩ ኸኣ ቅዮኦም ዘይሸራረፍ ዓሚቕ እዩ መውኦም። ኣሸበሸብ ግን፣ ኣሸበሸብ መንባሃኡ እንተሎ ብቕንኢ ዝሰየበ፣ ብውራ ደናጉላ ሕልንኡ ዘዕረበ፣ ብጉንዖን ብላዕን ዝተሰልበ፣ ሰነፍ ሓቂ ዘዘንበዐ፣ መልዓል ቅሙጥ ኣዒንቱ ዘሰስዐ፣ ተስፋ ዝቖረጸ ሞራል ተጸንፈፎ፣ ዕሩቕ ዕላማ እዩ ብጎርብር ኢና ንሕለፎ። ከይንባኾር ካብ ተውሎ ዕማምና፣ ምስ ሓንቲ ቅኒት መዝሙርና፣ ሰብ ሓደራይና ምስ ጽኑዕ ሓራም መስመርና። ነቲ ዓዲ ሕድሪ፣ ነቲ ዓዲ ሕድሪ ኣብ ከርፋሕ ኮይና ዝተመነናያ፣ ኣብ ጸላም ዝተሃንጠናያ፣ ሓያላት ኣግሪዖም ምስ ኣድነኑ፣ ዓመጽን ሕልምን ምስ ደፈኑ፣ ሰዓዮም፣ ሰዓዮም እንታና ስሌና፣ ካብ ጎንና ምሩጻት ተፈለዩና። ቅድሚ ምኻዶም ግን ሓደራ እዮም ኢሎምና። ሰብ ሓደራይና፣ ሰብ ሓደራይና ሕጂ እውን ኣብ መትከል ንብደል እምበር መዓስ ከ ንብድል? ሪምና ከነጥልል፣ ነዛ ሪምና ከነጥልል ሳላቲ ሚዛን ብስለት ኣይነርክበሉን ተንኮል። መብጽዓ ንእቶ ሓደራ ንቀበል፣ ሓንቲ ከኣ ንኹን ኣብ ዙርያ ተዓንኬል። ሰማእታትና ሓበን ወለዶታት ወትሩ ዓወት ንሓፋሽ። ገራሒ። ናይ ለዘበን ስነ ጽሑፍ ቀሪበያ ዘለኹ መስዋእቲ ትብል እያ። መስዋእቲ፣ መስዋእቲ፣ መስዋእቲ ዋጋ ረዚን ክፍሊት፣ ምውፋይ ንሃገር ዘንተ ዕለት፣ ይምረር ይጸንክር እዋን ይወጥር፣ መትከል ሒዝካ እዩ መስመር። ትውፈ ትስዋ ስጋኻ ይድበ፣ ናጽነት ብርሃን ኣብ ደምካ እናዓንበበ፣ መስዋእቲ ብሉጽ ምምጣው እዩ፣ ምሃብ ፍቕሪ ስለ ህዝቢ ስለ ምድሪ። እወ፣ እወ፣ ንኡስ ብጭልቅዑ እንከይፈጸመ ሕጸ መርዕኡ፣ ድላዩ ከይዛዘመ መዋእል ከይረኸበ ዕድመ፣ ቤቱ፣ ቤቱ ሓመድ ኮይኑ፣ ዕረፍቱ ኣብ መቓብር፣ ኣብ እግሪ ሕይወት እልቢ ይነብር። እቲ ንኡስ፣ እታ ንእስቲ፣ ወዮ ሰገናይ፣ እታ ንፍዕቲ፣ ነዛ ዓለም ማንካ ከይጠዓሙላ፣ ንሃገሮም ኤርትራ ተበጆሙላ። ንሰምዕ ዶ ኣሎና ሕሽኽቶም? ንሰምዕ ዶ ኣሎና ሕሽኽቶም? ኣሎና ዶ ጥቕኦም ምስኦም? ሃይ ሃይ እናበሉ፣ ሃይ እናበለ ክወድቁ ብጢት ተበሲዖም እንክሓልፉ ኣብ ንኡስ ዕድመኦም፣ ንመን ኣሚኖም፣ ንመን ገዲፎም? ንሰምዕ ዶ ኣለና ሕሽኽቶም? ኣሎና ዶ ጥቕኦም ምስኦም? ሃይ እናበለ ክወድቁ ብጢት ተበሲዖም እንክሓልፉ ኣብ ንኡስ ዕድመኦም፣ ንመን ኣሚኖም፣ ንመን ገዲፎም? ንዓና። ንሕና ክንከውን ኣቦኦም ኣዲኦም፣ ንሕና ክንሽከም ጾር ድሕርኦም፣ ኣብ ጓህሪ ተጠቢሶም፣ ኣብ ውግእ ተናኺሶም፣ ተሰዊኦም፣ ተሰዊኦም ብሉጻት ዘይድገሙ፣ ስለ ሃገር ሕልፊ ዝዓመሙ፣ ተሰዊኦም ጀጋኑ፣ ተሰዊኦም ጀጋኑ ንዓይ ዘይብሉ፣ ካብ ኣነ ኣነ ትሒቶም ዝምቕልሉ፣ መሬት በሊዕዎም ባንዴራ ከንበልብሉ፣ ስለ እፎይታ ናብራና ህይወቶም ዝኸፈሉ። እሞ፣ እሞ ንርዘን። እሞ ንርዘን ነዛ ዕለት፣ ነዛ ረዛን መዓልቲ፣ ንዘክር ብሕድሪ ንደቂቕ ናይ መስዋእቲ። እንታይ ይገብር ኣለኹ? እንታይ ይገብር ኣለኹ ንበል፣ እንታይ ንገብር ኣሎና? ብስውኣት ንምሓል፣ ብስውኣት ንምሓል፣ ንግደፎ ነንበይንና፣ ንምጻእ ናብ ደምቤና፣ ጌጋና ኣሪምና። እንሆው፣ እንሆው ስውኣት ይርእዩና፣ ይርእያና። ኣለና፣ ኣለና ንበሎም ድምጽና ኣሕቢርና። ኣለና ንበሎም ድምጽና ኣሕቢርና። ዘለኣለማዊ ዝኽርን ክብርን ንሰማእታትና። ዓወት ንሓፋሽ። የቐንየለይ።